እዛ ጎና ከዓ ብጣዕሚ እያ ፅብቕቲ እዩ። ከምዚኣ ገይረ ስታይል ገይረ ኣለኹ። ኣብ ግዜ ሳመር ከዓ ከምዚ ዓይነት ጨርቂ፣ እዛ ጫማ እዚኣ ፅብቕቲ መፅያትና ኣላ። ከምዚ ዓይነት ካልሲ እንድሕር ደኣ ገይርናሉ ከዓ ዝበለፀ ማለት እዩ። ሰላም ሰላም ኣሕዋት፣ ከመይ ቀኒኽን? እንቋዕ ብደሓን መጻኽን ናብዛ ዩቲዩብ ቻነል። ምሳኽን ዘለኹ ሰላም እየ። ሎማዓንቲ ከዓ ከምዚ ትሪኦ ዘለኽን ብሓድሽ ቪድዮ እየ ተመሊሰክን ዘለኹ። እዛ ናይ ሎማዓንቲ ቪድዮና ከዓኒ ብዛዕባ ናይ ሳመር ኣውትፊት እያ ክትከውን። ስለዚ ክሳዕ መጨረሻ ናይዛ ቪድዮ ተኸታተላኒ ኢኽን፣ ክትፈትዋ ከዓ ተስፋ ይገብር። ሓደሽቲ ዝመጻኹም ሰባት እንድሕር ደኣ ኣለኹም ኮይንኩም ከዓ ሳብስክራይብ ብምግባር ቤተሰብና ክትኮኑ ብትሕትና ይዕድመኩም። እምበኣርከስ ንመጀመርታ ከርእየክን ኣዳልየያ ዘለኹ ክዳን ከዓኒ እዚኣ እያ። እዛ ናይ ላዕሊ ዋን ኦፍ ሾልደር ኮይና ምስ ብላክ ሾርት ገይረ ከርእየክን እየ ማለት እዩ። ከመይ ከም ትመስል ብሓንሳእ ክንሪኣ ኢና። ከምዚኣ መፅያትለይ ኣላ እዛ ኣውትፊት። ፀጉረይ ንድሕሪት ክገብሮ እየ፣ ምክንያቱ ኣብዚ ቡፍ ዝበለ ነገር ስለ ዘሎ ንቕድሚት ተዘይምፀናዮ ይምረፅ። ፀሊም ስረ ምስ ፃዕዳ ናይ ላዕሊ ከዓ ብጣዕሚ ይኸይድ እዩ፣ ደስ እዩ ዝብለካ። ፅብቕቲ መፅያትለይ ኣላ። ጫማ ከዓ እንታይ ክገብረላ ሓሲበ ኣለኹ? እዚአን ጫማ ክገብረላ ሓሲበ ኣለኹ። ፍላት ጫማ ማለት እዩ። ቦርሳ ድማ እዚኣ ፀላም ኣብዚኣ ኣላ። ብነዊሕ ተደሊና ክንገብራ ንኽእል ኢና። እዚኣ ቦርሳ ማለት እዩ። ከምዚኣ ገይረ ስታይል ገይረ ኣለኹ። ቀዳመይቲ ኣውትፊት ነዚኣ ትመስል ነይራ ማለት እዩ። ካልኣይቲ ከርእየክን ኣዳልየያ ዘለኹ ከዓኒ እዚኣ ፒንክ ማለት እዩ። ደማቕ ሕብሪ ፒንክ እያ እዚኣ። ናይ ላዕሊ ናይ ታሕትን ብሓንሳብ እየን ማለት እዩ። ከመይ ከም ትመስል ብሓንሳብ ክንሪኣ ኢና። እዛ ካልኣይቲ ኣውትፊት ከዓ ከምዚኣ መሲላትለይ ኣላ ማለት እዩ። ፀጉረይ ኣትሒዘዮ ኣለኹ፣ ምክንያቱ ኣብዚ ኳሌታ ስለ ዘለዎ፣ ከምዚ ናይ ካምቻ ስታይል ስለ ዝኾነት፣ ቁርተይ እዚ ክሳድና ክፍት ተቢልናዮ ፅቡቕ ማለት እዩ። ፀጉርና ንላዕሊ ትሒዝና። እዛ ጎና ከዓ ብጣዕሚ እያ ፅብቕቲ። ከምዛ ጓንቲ እያ ጥብቕ ትብለካ። ከመይ ገይረ ስታይል ክገብራ እየ ከዓኒ ከርእየኩም እየ። ጫማ ምስዚኣ ሓሲበ ዘለኹ ከዓኒ ምስዚኣ ስታይል ክገብራ እየ ማለት እዩ። ቦርሳ ከዓ ከመይ ክገብረላ እየ ከርእየኩም እየ። ቦርሳ ሓሲበ ዘለኹ ከዓ እዚኣ ሚኒ ባግ ኣላትኒ። እዚኣ ገይረ ስታይል ክገብራ እየ። እዚኣ ገይረ ስታይል ገይረ ኣለኹ። ትፈትዋ ከዓ ተስፋ ይገብር። ከም ሳልሰይቲ ኣውትፊት ሓሲበያ ዘለኹ ከዓኒ ልክዕ እዛ ጎና ከየምፀኽዋ ከለኹ ምስዛ ናይ ላዕሊ ከመይ ኢላ ስታይል ከም ዝገብራ ከርእየክን እየ ማለት እዩ። ከም ሳልሰይቲ ኣውትፊት ዝሓሰብክዋ ከዓ እዚኣ እያ ማለት እዩ። ከምዚኣ ገይረ ስታይል ገይረ ኣለኹ። ምዛ ጎና ትኸይድ እያ ኢለ ስለ ዝሓሰብኩ እየ ከምዚኣ ገይረ ርእየክን። ቦርሳ ከዓኒ ልክዕ ከምታ ቅድሚ ሕጂ ገይረያ ዝፀናሕኩ ምስታ ፒንክ ከላ፣ እዚኣ ግሪን ቦርሳ ክሕዘላ እየ። ምክንያቱ ከለር ብዙሕ ስለ ዘለዎ ብሓንሳብ ሕውስውስ ኣቢልና ተገበርናዮ እውን ኣይኽፍእን እዩ። ስለዚ ከምዚኣ ገይረ ምስዚኣ ይሕዛ ማለት እዩ። እዚኣ ኮይናትና ኣላ። ሕጂ ከዓ ናብታ ራብዐይቲ ኣውትፊት ማለት እዩ። ራብዐይቲ ኣውትፊት ሓሲበያ ዘለኹ ከዓ ከምዚ ዓይነት ናቹራል ዝኾነ ከለር ዘለዋ ኣውትፊት እየ መሪፀ ዘለኹ። ከምዚ ናይ ጀዲድ ዓይነት ጨርቂ እዩ እቲ ጨርቁ ማለት እዩ። ከመይ ከም ትመስል ከዓ ሓቢርና ክንሪኣ ኢና ማለት እዩ። ራብዐይቲ ኣውትፊት ከዓ ከምዚኣ መሲላትለይ ኣላ ማለት እዩ። ጫማን ቦርሳን ከዓ ከመይ ገይረ ስታይል ከም ዝገብራ ከዓ ከርእየክን እየ። ጫማ ሓሲበላ ዘለኹ፣ ምስዘን ጫማ ስታይል ክገብራ ሓሲበ ኣለኹ። እዛ ጫማ ትኸይድ ቦርሳ ከዓኒ ኣዝያ ፅብቕቲ ቦርሳ፣ ፃዕዳ ቦርሳ ኣላ። ምስዚኣ ቦርሳ ከዓ ስታይል ክገብራ እየ ማለት እዩ። እዛ ቦርሳ ሕጂ ምስዛ ጫማ ፅብቕቲ ስለ ትኸይድ እዚኣ ገይረ ስታይል ገይረ እያ ኣለኹ ማለት እዩ። ኣብ ግዜ ሳመር ከዓ ከምዚ ዓይነት ጨርቂ ዝኾነ ዓይነት ስታይል ዘለዎ ክዳን እንድሕር ደኣ ሃሊና ከዓ ዝበለፀ እዩ። ምክንያቱ ኣብ ግዜ ሳመር ከምዚ ዓይነት ክዳን ሙቐት ስለ ዘይስሕብ ፅቡቕ እዩ ማለት እዩ። ሕጂ ከዓ ናብቲ ሓምሸይቲ ኣውትፊት ከርእየክን እየ ማለት እዩ። ከም ሓምሸይቲ ኣውትፊት ኣዳልያ ዘለኹ ከዓኒ እዚኣ ፃዕዳ ፍላወር ናይ ላዕልን ምዛ ብሉ ሾርት ከመይ ገይረ ስታይል ከም ዝገብረን ከዓ ከርእየክን እየ። ምሳይ ፅንሓ። እዛ ሓምሸይቲ ኣውትፊት ከዓ ከምዚኣ መፂኣትለይ ኣላ። ከምዚኣ ገይረ ስታይል ገይረያ ኣለኹ ማለት እዩ። እዚኣ ቶፕ ሓፃር ስለ ዝኾነት ከምዚ ሃይ ዌስት ላዕሊ ዝበፅሕ እንድሕር ደኣ ተጠቂምና ኣዝያ ፅብቕቲ ትኸውን ማለት እዩ። ስለዚ ምስዛ ኣውትፊት እንታይ ዓይነት ጫማ ስታይል ክገብር ሓሲበ ኣለኹ ከርእየክን እየ። ምስዚ ጫማ ስታይል ክገብረን ሓሲበ ኣለኹ። ከመይ ከም ትመፅእ ክንሪኦ ኢና። ምስዛ ጫማ ኣዝያ ፅብቕቲ መፂኣትልና ኣላ። ቦርሳ ከዓ ምስ ምንታይ ስታይል ከም ዝገብራ ከርእየክን እየ። ፃዕዳ ናይ ላዕሊ ጌርና ስለ ዘለና ምስዛ ፃዕዳ ቦርሳ እንድሕር ደኣ ስታይል ጌርናዮ ከዓ ዝበለፀት ትመፅእ ማለት እዩ። ከምዚኣ ገይረ ስታይል ክገብራ እየ ማለት እዩ። ሕጂ ከዓ ናብታ ሻድሸይቲ ኣውትፊት ከርእየክን እየ ማለት እዩ። ሻድሸይቲ ኣውትፊት ሓሲበያ ዘለኹ ከዓኒ ከምዚኣ ዓይነት ማለት እዩ። እዛ ሻድሸይቲ ኣውትፊት ከዓ ከምዚኣ ትመስል ማለት እዩ። ሓፃር ኣብ ብርክና ትበፅሕ ኮይና ከምዚ ፎኪስ ኣብ ነብስኻ ጥብቕብቕ ዘይብል ካብ ነብስኻ ቁርተይ ልቕቕ ዝበለ ክዳን ምስ ምንታይ ዓይነት ጫማ ስታይል ከም ዝገብረን ከዓ ከርእየክን እየ። እዛ ክዳን ቁርተይ ወርቃዊ ነገር ስለ ዘለዋ ምስዛ ጫማ ስታይል ክገብረን ወሲነ ኣለኹ። ከመይ ከም ትመፅእ ክንሪኣ ኢና። ቦርሳ ከዓኒ ከምዚ ናብ ቢች ገለ ክትከይድ ከለኻ ስለ ትገብሮ ከምዚ ዓይነት ክዳን፣ ከምዚ ዓይነት ቦርሳ ከዓ መሪፀላ ኣለኹ ማለት እዩ። ስለዚ ቦርሳ፣ ጫማ ከምዚኣ መፂኣትለይ ኣላ ማለት እዩ። ከምዚኣ ጌርና ስታይል ጌርናያ ኣለና ማለት እዩ። ሕጂ ከዓ ናብታ ሻውዒቲ ኣውትፊት ማለት እዩ ከመይ ከም ትመስል ከርእየክን እየ። ከም ሻውዒቲ ኣውትፊት ኣዳልየያ ዘለኹ ከዓኒ እዚኣ ፃዕዳ ቲሸርት ኮይና ምስ ሳይክሊስት ዝገብርዎ ዓይነት ታይት ምስዚኣ ከመይ ገይረ ስታይል ከም ዝገብረን ከዓ ከርእየክን። እዛ ሻውዒቲ ኣውትፊት ከዓ ከምዚኣ ገይረ ስታይል ገይረያ ኣለኹ። እዛ ናይ ላዕሊ ስፖንጅ ነገር ስለ ዘለዋ ኣብዚ ከምዚ ቤዚክ ኖርማል ፃዕዳ ማልያ ጌርና ዘለና ዘይኮና ቁርተይ ግርማ ውስኽ ከም ተብል ጌራታ ኣላ ነዛ ናይ ላዕሊ ማለት እዩ። ስለዚ ከምዚ ገይረ ከዓ ፀጉረይ ከዓ ኣትሒዘዮ ኣለኹ። ጫማ ከዓኒ ምስዚኤን ጫማ ክገብረን እየ። ጫማ ከዓ ምስዚኣ ስታይል ክገብራ እየ ማለት እዩ። ሓፂር ስለ ዝኾነ እቲ ስረ ከዓ ከምዚ ዓይነት ካልሲ እንድሕር ደኣ ጌርናሉ ከዓ ዝበለፀ ማለት እዩ። ምስዚኣ ቦርሳ ከዓ ፅቡቅ ትኸደለይ ኢለ ሓሲበ ኣለኹ። ከምዚኣ ገይረ ስታይል ገይረያ ኣለኹ። ቁርተይ ንእሽተይ ስለ ዝኾነት ካብ ኣብዚ ምሕዛ ከዓኒ ነዊሕ መትሓዚ ስለ ዘለዋ እዛ ቦርሳ ከምዚ ገይርና ካብ ነብስና ፍልይ ተቢልናያ ከዓ ዝበለፀ ማለት እዩ። ሕጂ ከዓ ናብታ ሻምነይትን ናይ መወዳእታን ኣውትፊት ከርእየክን እየ ማለት እዩ። ክሳብ ሕጂ ምሳይ ስለ ዝፀናሕክን ከዓ ብጣዕሚ እየ ዘመስግነክን። እዛ ናይ መጨረሻ ከዓ ከመይ ከም ትመስል ክንሪኣ ኢና። ክሳብ ሕጂ ሓፂር ጎና፣ ሓፂር ስረ፣ ሓፂር ኩሉ ከርእየክን ስለ ዝፀናሕኩ እዚኣ ከዓኒ ናይ መወዳእታን ብነዊሕ ከዓኒ እዚአን ሓፂር ዘይትኽደና ከዓኒ ከምዚኣ ዓይነት ኣይድያ ኣምፂአልክን ኣለኹ። ከመይ ከም ትመስል ክንሪኣ ኢና ማለት እዩ። እዛ ናይ መጨረሻ ኣውትፊት ከዓ ከምዚኣ መፂኣትልና ኣላ ማለት እዩ። ከምዚኣ ገይረ ስታይል ገይረ ጫማ እዚአን ቅድሚ ሕጂ ዝገበርኩወን ፑማ ፃዕዳ ጫማ ገይረላ ኣለኹ። ቦርሳ ከዓኒ ከምዚ ዓይነት ብራውን ቦርሳ ገብረላ እየ። እዚኣ ገይረ ስታይል ገይረያ ኣለኹ ማለት እዩ። እዛ ኣውትፊት ከዓኒ ካብ ዛራ እየ ገዚአዮ ማለት እዩ። ዳርጋ ዝበዝሐ ናይ ሎማዓንቲ ኣውትፊት ከዓ ካብ ዛራ እየ ገዚአዮ ነይረ፣ ብዘይካ እተን ክልተ ጀዲድ ዝመስላ ዝበልኩኹም ማለት እዩ። እታ ቀዳመይቲ ናይ ላዕሊ ናይ ታሕቲ ካብ ብሉ ኤንድ ቤር እየ ገዚአያ፣ እታ ካልኣይቲ ከዓኒ ካብ ዜብራ ማለት እዩ። ካልእ ዝተረፈ ግን ኩሉ ኣብ ዛራ ክትረኽብኦ ትኽእላ ኢኽን፣ ቸክ ግበራ ኢኽን። ስለዚ ሎማዓንቲ ሒዘልክን ዝመፀኹ ኣውትፊት ነዚአን ይመስላ ነይረን። ክትፈትወን ከዓ ተስፋ ይገብር። ብዝተኻእለ መጠን ካብ ኩሉ ዓይነት ስታይል ክቕርበልክን ፈቲነ። ዝፈተኽንኦ ዓይነት ስታይል እንድሕር ደኣ ኣሎ ኮይኑ ከዓ ኣብ ታሕቲ ኮመንት ንገራኒ ኢኽን። ክሳብ ኣብ ቀፃሊ ቪድዮ ንራኸብ። ቻው ቻው።